عز السلامتنا تقبلوا فنوانا تكتتلو خبرات عزبتنا لو مع 4 كاتت كلتشن إسان شدشن تدالي واحد الزيناتات عزلكم قريبا له مقتالكم بخبر عدم فلما كان تاتو بريزنت إسياس أفريقي نمكتل مينستر قدات وطاي سعود عرب تقبلوا زاراريبو جيتا جوردا نجوار محمد نقفو أب سودان روبا نايل إسان حدن سبات مويتوم مركب تركي نام مقادشو آتيا إيرترا أمنت محزانة يخبل سودان وأمباسادر قليتو بايتو أمريكا أنتر ترامب إذن كالئن بزرزر حزالكم قريبا له كتكاتاترني بخبر عدم بريزنت إسياس أفريقي مكتل مينستر قدات وطاي سعود عرب إنجنير وليد عبد الكريم تقبلوا أزاراريبو بريزنت إسياس أفريقي تمال 10 يكاتيت أب ساعات مشت نمكتل مينستر قدات وطاي نكسلنا سعود عرب إنجنير وليد عبد الكريم أب أدارش دندن تقبلوا أزاراريبو أب تركب بريزنت إسياس معزاز كلتي أو تاريخو زمدناتات إرتران سعوديان أب زباون عالمون قدات حبر أو راي بمركز زيادة من معبالو أقداسناتو عابخم زخونة قليتو قلت معبالتات زرع زلو زبون على ما معبالتات ترى مداوب تغيح بعد هاجرات أما الرجال سلاما من الرجال نايت زبان بزملكت تران سعوديان أبوليتيكا وطباوت ستاون بالاون محبراون مدات أقدي مستبت عسممة نمفتان بقبري صرحو ترى اليوم أبتركب بوغن إيرترا منستر قدات وطاي أتو عثمان صالح بوغن نقسنا السعودية ما منستر قدات وطاي حالافي قدات أفريقيا أمباسادر سكر بن سلمان أمباسادر سعودية أبي إيرتران تساتفهم نيروم حوحت طلباتن هلونان حزب تراي زراقت منقد خمسرح قليتو أبو ومبر حوحت دكتور دبرتسين قبل ميكال بمغنات مبل 50 عدن عمد زغري 11 يكاتيت تمال 15 تخلت لكاتيت بالتلفزيون دمس ويانا تقراي أبزها بمقلتي ودبو طلباتن هلونان حزب تግራይ بزراقت منقد خمسرح قليتو حوحت بوليتيكاو فليات بزتن مفتاح زلو توفاينت بزملكت أوشت أحد عمل لعلي 10 زيناب أفريقيا وحبرت بدبدابي خمسة فلتن حجون سعر إننا قبل 5 ركب دكتور دبرتسين حبيرو حوحتن حزب تግራይን تمال لو من صباحن دليت سلام يوم زبالة دكتور دبرتسين وتم تفتيرهم زنبر وشت أو فلات تفتحهم كم زلون حزب أمر رحن نبيهرا وربحة تግራይ بحدا دو زباللو كناتات تفتيرهم هلاو قليتو أسعبو دما طلبات حزب تግራይ ودبن نتصوريو هلاو حزبي مرقات تمزابلتي نامربوتهم ملاس لولاون التግራይ مرقات ايو أبزو قدايكا أبفالا لا يلن يلو بوغن تግራይ نزن مسمع أنها تسرح أبزلو اللو خناتات منقس إتيبيا كالي أحدقا خوينات داقماي تنتت نمفتسام مدلاو يقبر كم زلو زملكة دكتور دبرتسين اتي بعسر تحدي لكاتيت مسر رئيس وسانة حزب تግራይ زراقت اللو كبت زبالة معرف كم زخون عميتو وسيخو دما زحلف خوينات ما انت سلام كبال بمسرة وعل بريتوريا دويلو كم تصنح بمزاخر منقست فدرال ناب حزب تግራይ اقولنا داري كيأتو كتبها سيا كبتصحو خمز الجبارة نقيفو بزي كازي نز تفرم وعل بمتحس ناب حزب سراويتن تግራይን كم ستوكوسا عملكيتو حجون التግራይ داقم نمورارن أطوال سراويتن ناب تግራይ يتسقعهم زلو أفليتو منقس إثيوبيا أتقيقنا منا حجون كانت قومنا تكنولوجي تعتقنا هنا النابلة حزب تግራይ يفررحكم زلو تغيسو انتخونا طلبات حوحاتن حزب تግራይን مسلنا لأولاونتنا يكبر حقا منقستي يكبر أفلا لاي بوليتيكا بزات يفتح زبل كم زخونا دكتور دبرتسين أسميرلو موداتا دما حزب تግራይ نايلو معامت 11 يكاتيت زخبر زلو وعل بريتوريا أبستت حصل أوان كم زخونا ترديو نهلاونون دحنتون كي تدرادرة كاب زخونا أوان العلي لأولاونتو نمرقات أزبو حران موتسان أبيهرا وربعو كعسل يقبأ قبل تصويعو سودان أبقرنا أفريقاز تحازو تقطعون بوليتيكاون بدوتات مفتح كمون زباو مرقان نمزقاب أبزق برزولو كتسأل تعري نإرترا خم أمن مشارخ تيا كتريا قبل أمباسادر سودان أب إرترا عثمان محمد عبد الباري حبيرو أمباسادر قتيلو أمونغو ريبابليكان سودانن إرتران زولو خلتي أو زمدنا أبقرنا أفريقان زبا غيب حرن أبنات ناي معبول كدي كلتي أو زمدنا أيو زمدنا خلتين هاجرات أب تاريخو عميق مسر زولو خوينو أب كل مالت أب بوليتيكاو تأتاو أطباو محبراو مدات سفح متأسا زلو أيو خبل قليتو أزيد ما خلتين هاجرات أب حبراو متأمن سناي قربتنا نحد حدوز تواسبة ربحتات حبراو وطايتات عدلات زمساتن زقبرة استراتيجيكاو زمدنا خمزهلو غيرو يركب وسيخو أمونغو سودان إرتران زلو جيوغرافي دوب
ንክልቲኡ ህዝብታት ፍጹም ዕንቅፋት ኮይኑ ኣይፈልጥን። በንጻር እኳ ደኣ ንሰብኣዊ ርክባት ባህላውን ማሕበራዊ ምትእስሳር ከም ድልል ኮይኑ ኣገልጊሉ እዩ። ሱዳን ንህዝቢ ኤርትራ ንናጽነቱ ዘካይዶ ዝነበረ ሓርነታዊ ቃልሲ ብምድጋፍ ኣገዳሲ ታሪኻዊ ተራእያ ተጻዊታ እያ። እዚ ግደ እዚ ኣብ ሃገራዊ ንቕሓት ኤርትራውያን ዓሚቕ ነባርን ጽልዋ ዝገደፈ ኮይኑ ክሳብ ሎሚ ኣብ መርገጺታት መሪሕነትን ኤርትራ ኮይና ኣብ ህዝባዊ ስምዒት ኤርትራውያን ኣብ ልዕሊ ሱዳን ጎሊሑ ዘንጸባረቐ እዩ። ብዘካዚ እቲ ኣብ ክልቲኣዊ ሃገራት ዘሎ ሰፊሕ ማሕበራዊ ቀቢላውን ምትእስሳር ነቲ ተሪር መሰረት ዘሎ ዝምድና እዚ ዝያዳ ብምዕማቕ ክንዮ ዝምድና መንግስትን ናብ ህዝብታት ጥምረት ከም ዝኸውን ገይርዎ እዩ ክብል ገሊጹ። ኣብ ሰሜን ሱዳን ኣብ ሩባ ናይል ሓንቲ ናይ ተሳፈርቲ ጃልባ ብምግምጣላ ብውሕዱ 21 ሰባት ከም ዝሞቱ ሓደ ጉጅለ ሕክምና ሱዳን ንቢቢሲ ሓቢሩ። ዶክተራት ኔትወርክ ዝተባሃለ ጉጅለ ሕክምና እታ ጃልባ 30 ሰባት ጽዒና ትጓዓዝ ከም ዝነበረትን ዝሓበረ ኮይኑ ካብቶም ተሳፈርቲ ድማ ደቂ ኣንስትዮ፣ ኣረጋውያን፣ ህጻናትን ከም ዝርከቡውን ገሊጹ። ወሃቢ ቃል እቲ ጉጅለ ዶክተር መሐመድ ፈይሰል ጉጅለታት ህይወት ኣድሕን ዘይተረኽቡ ሬሳታት ክህልው ስለ ዝኽእሉ ስርሖም ይቕጽሉ ኣለዉ ክብል ገሊጹ። ማዕከናት ዜና AFP ድማ ትማሊ 21 ሬሳታት ከም ተረኸበ ንሰበስልጣን ግዛኣት ሩባ ናይል ብምጥቃስ ዝሓበረ ኮይኑ እቲ ጉጅለ ሕክምና ኣቐዲሙ ኣብ ዘውፅኦ መግለጺ 6 ሰባት ካብቲ ሓደጋ ከም ዝደሓኑ ሓቢሩ ነይሩ። እታ ጃልባ ብረቡዕ ምሸት ኣብ ከባቢ ሻንዲ ዝተፈጥረ ሓያል ማዕበል ምዃኑ ናይ ዓይኒ መሰኻኽር ገሊፆም እዮም። ዶክተር መሐመድ እተን ኣብ ሩባ ናይል ዝንቀሳቐሳ ጀላቡ ብውልቂ ዝውነና ምዃነን ሰመዚ ድማ ነዘን ጀላቡ ግቡእ ስርዓትን ቁፅፅርን ስጉምትን ድሕነትን ከም ዘይብለን እዩ ገሊጹ። እመዚ ኣብዚ ጉዳይ ርእይቶ ዘይሃብሉ ኮይኑ ሩባ ናይል ንምስጋር ዝጥቀሙለን ባህላዊ ጀላቡ ብፍላይ ኣብ ገጠራት ብሰንኪ ሕፅረት ድልድላት ህዝቡ ኣብ ሓደጋ ይወድቕ ምህላው ሓቢሩ። ኣፈ ጉባኤ ቤት ምክሪ ፌደሬሽን ነበር ወይዘሮ ኬርያ ኢብራሂም ኣብ ትግራይ ስርዓት ኣልቦነት ንህዝቢ ንኩናት ገንዘብ ከዋፅን ኣብ ኩናት ክሳተፍ ናይ ምግዳድ ስራሕ ከም ዘሎ ገሊጻ። ስለዝኾነ ድማ ወይዘሮ ኬርያ ኢብራሂም ኣብ ክልል ትግራይ ኣዋጅ ህፁፅ ግዜ ክእወጅ ኣለዎ ኢላ። ጅለ ሕወሓት ምስ ጸላእትናን ህዝብናን ሃገርን ተሰሊፉ ህዝቢ ንኩናት እናለዓለ ከም ዝርከብ እውን ሓቢራ። ህዝቢ ትግራይ ግን ኣንጻር ህዝብን ሃገርን ዝስለፈሉ ኩነታት የለን፣ ታሪክ እውን ኣይፈቅደሉን፣ ፈታዊ ህዝቡን ሃገሩን እዩ ክብላ ገሊጻ። ወሲኻ እውን ህዝቢ ትግራይ ምስ ጸላአ ሃገሩ ኮይኑ ንሃገሩ ዝወቃሉ ጸሊም ታሪክ የብሉን ክትብል ገሊጻ። ህዝቢ ትግራይን መሬት ትግራይን ሜዳ ኩናት ከይከውን ክንጥቅቕ ኣለና፣ አንጻር ሓይሊ ጥፍኣትን ክንስለፍ ኣለና። ትግራይ ዓውደ ኩናት ክትከውን የብላን፣ ስለዚ ከይከውን ኣሰላልፋና ከነስተኻኽል ይግባእ ክትብል ገሊጻ። ኣነ ሰላም ይፈጠረ ዝብል ዘለዎ ኩናት ጠጠው ይበል። ኣብ ትግራይ ሰላም ክፍጠር እንተኮይኑ ብሕጋዊ መንገዲ ክፍታሕ እንተ ዘይክኢሉ ኣዋጅ ህፁፅ ግዜ ክእወጅ ኣለዎ። ምክንያቱ ኣብ ትግራይ ስርዓት ኣልቦነት ሰፊኑሎ ንህዝቢ ንኩናት ገንዘብ ክዋፅእ ይበሃል ኣሎ። ዝከኣሉ ኩሉ ኣብ ኩናት ክሳተፍ ናይ ምግዳድ ስራሕ ይስራሕ ኣሎ ክትብል ኣመልኪታ። ኣብ ጎኒ መንግስቲ ፌደራል ተሰሊፍና ንህዝብና ካብ ፀገም ከነውፅእ ኣለና ክትብሉን ደምዲማ። ቱርኪ ምስ ሶማልያ ዘለዋ ወታደራዊ ምትሕባር እናወሰኸ ኣብ ትኸደሉ ዘላ እዋን TCG ዝተባሃለት መርከብ ውግእ ናብ መቃዲሾኣ ከም ዘእተወት ሃገራዊ ማዕከናት ዜና ሶማልያ ሶና ሓቢራ። ነታ መርከብ ውግእ ኣዛዚ ሰራዊት ሶማልያ ብርጋዴር ጀነራል ኢብራሂም መሐመድ ማሕሙድን ሚኒስትር ምክልኻል ሶማልያ ዑመር ዓሊ ዓብድን እዮም ተቐቢሎማ። ኣብ ዝቐረበ እዋን ካልኦት ተወሰኽቲ መራኸቢ ውግእ ቱርኪ ክስዕባ ከም ዝኽእላ እውን ትፅቢት ትግበር። ብመሰረት ጸብጻብ ሶና እዚ ምውፋር እዚ ኣካል ናይቲ ሶማልያ ሓይልታት ባሕሪ ንምቋምን ንምስልጣንን ንምዕጣቕን ከምኡውን ኣብ ዶባት ባሕርን ቁልፊ መስመራት መራኸብ ጸጥታ ንምሕያልን እትገብሮ ዘላ ጻዕሪ ምዃኑ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ ቱርኪ ኣብ ሰሜናዊ ምብራቕ ዞባ ሳናግ መዓስከር ሓይሊ ባሕሪ ንምቋም መደብ ከም ዘለዎን ጸብጻባት ይሕብሩ። እዚ ስጉምቲ ዝውሰድ ዘሎ ሶማልያ ምስ ቱርኪ ስዑድ ዓረብን ሓዊሱ ምስ ዞባዊ መሓዙታ ሃገራት ወተሃደራውን ዲፕሎማስያውን ሽርክነታት ኣብ ተስፋሕፋሕሉ ዘላ እዋን እዩ። ባይቶ ኣሜሪካ ብረቡዕ ዶናልድ ትራምፕ ኣብ ዝሓለፈ ዓመት ኣብ ልዕሊ ካናዳ ዘእተዎ ቀረፅ ክስርዞ ድምፂ ሂቡ። እዚ ድማ ሳሕቲ ዝረአ ክልቲኣዊ ውድባት ምግሳፅ ንፖሊሲ ንግዲ ዋይት ሃውስ ኮይኑ እቲ ፕሬዚደንት ኣብ ልዕሊ ዝኾነ ንዑ ዝጻረር ሪፓብሊካን ምርጫ ሓነ ክፈዲ ምዃኑ ኣብ ዘፈራርሕሉ ዘሎ እዋን እዩ። እቲ ብዓብዩ ምስልያዊ ውሳነ ትራምፕ ኣብ ልዕሊ ካናዳ ቀረፅ ክገብር ዝኣወጀ ሃገራዊ ህፁፅ እዋን ንኸይቅበሎ 219 ናብ 211 ውዱእ ኮይኑሎ። ዝኾነ ሪፓብሊካን ኣብ ባይቶ ይኹን ኣብ ሰኔት ኣንጻር ታሪፍ ድምፂ ዝህብ ሳዕቤኑ ድማ ብክቢድ ክሳቀ እዩ። ታሪፍስ ቁጠባዊ ሃገራዊ ድሕነትና ሂቡ እዩ። ዝኾነ ሪፓብሊካን ድማ ነዚ ፍሉይ መሰል ንምጥፋእ ተሓታቲ ክኸውን የብሉን ክብል ወሲኹ ገሊጹ። ቀዳማይ ሚኒስትር እስራኤል ቤንጃሚን ኔታንያሁን ቅድሚ ምስ ፕሬዚደንት ዶናልድ ትራምፕ ኣብ ዋይት ሃውስ ዝገበሮ ርክብ ምስ ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢን ብምርኻብ ኣባልነት እስራኤል ኣብ ቦርድ ሰላም
ወግዓዊ ምግባር እዩ። ቦርዱ ሰላም ብኣሜሪካ ዝምራሕ ኣህጉራዊ ኣካል ኮይኑ ብኣቦ ወንበር ፕሬዚደንት ዶናልድ ትራምፕ ዝምራሕ ኮይኑ ድሕሪ ኩናት ኣብ ጋዛ ዝተካየደ ዳግመ ህንፀት ንምውጋድን ወታደራዊ ፃዕርታት ንምምካትን ዝተፈጥረ እዩ። ቀዳማይ ሚኒስትር ኔታንያሁን ኣብ መንጎ እስራኤልን ኣሜሪካ ዘሎ ዘይብተኽ ምሕዝነት ምሕያል ክንቅፅሎ ኢና ክብል እውን ገሊጹ። እዚ ከምዚ ኢሉ እንከሎ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ምስ ፕሬዚደንት ዶናልድ ትራምፕ ኣብ ዋይት ሃውስ ድሕሪ ዝገበሮ ሓፂር ግዜ ወሳኒ ዑደት ናብ ሃገሩ ተመሊሱ። እቲ ቀዳማይ ሚኒስትር ናብ እስራኤል ቅድሚ ምላሱ ኣብ ሜሪላንድ ኣብ ዝርከብ ሓበራዊ መደበር ኢንዱስትሪ ኣብ ዝሃቦ መግለፂ ምስቲ ፕሬዚደንት ዘለዎ ርክብ ናይ ቀረባ ሓቀኛን ክፉት እዩ ክብል ገሊጹ። ኔታንያሁ ዘተ እቶም መራሕቲ ብቐንዱ ኣብ ኢራን ዘተኮረ ምዃኑ ገሊጹ። ብመሰረት እቲ ቀዳማይ ሚኒስተር ንፕሬዚደንት ዶናልድ ትራምፕ ሕጂ እውን ኢራን ምስ መን ገጢማ ከም ዘላ ይርዳእ እዩ ዝብል እምነት ኣለዎም ክብል ገሊጹ። ኔታንያሁ ወሲኹ እቲ ፕሬዚደንት ዘቐምጦ ዘሎ ኩነታት ከምኡውን ኢራን ኣብ ዝሓለፈ እዋን ኣብ ስምምዕ ዘይምብፃሓ ጌጋ ከም ዝፈፀመት ንማሕበረሰብ ዓለም ዝጠቅም ፅዑቅ ውዕል ክትቅበል ከገድድ ይኽእል እዩ ኢሉ። ቀዳማይ ሚኒስትር ቤንጃሚን ኔታንያሁ ምስ ኢራን ኣብ ስምምዕ ንምብፃሕ ዘለዎ ሓፈሻዊ ጥርጣረ ምስጢር እንኳ እንተዘይገለጸ ዝኾነ ስምምዕ ኒኩሌራዊ ስግኣት ኢራን ሙሉእ ምውጋድ ምዕባለታት ሚሳይላት ኢራን ምድራት ከምኡውን ንጥፈታት ዕጡቃት ጉጅለታት ኢራን ኣብቲ ዞባ ምግታእ እዩ ክብል ገሊጹ። ብዘይካ ኢራን እቶም መራሕቲ ብዛዕባ ህልው ኩነታት ጋዛ ኣዝዩ ጽቡቕ ዘተ ከም ዝገበሩ እቲ ቀዳማይ ሚኒስትር ገሊጹ። ኔታንያሁ ንፕሬዚደንት ትራምፕ ዓብዪ ፈታዊ እስራኤል ክብል እውን ንኢዱ። ኣብ ከተማ መቐለ ሓፁር ቢዝነስ ካምፕስ ትማሊ ብዘጋጥመ ፍንጃር ነታዊ ፈጻሚኡን መንቀሊኡን ይጻረ ምህላው ፖሊስ ገሊጹ። እዚ ቅድሚ ሕጂ ኣብ ዝነበረ ተመሳሳሊ ቦታ ዘጋጥመ ፍንጃር ዛጊድ ኣብ ህይወት ሰብ ይኹን ንብረት ዘብፅሖ ጉድኣት እኳ እንተዘይሃለወ ኣብ ዙርያ እቲ ተግባር ዘሎ ኩነታት ሙሉእ ምፅራይ ይግበር ምህላው ኮሚሽነር ፖሊስ ትግራይ ገሊጹ። ሓላፊ ቤት ፅሕፈት ሰላምን ጸጥታ ምምሕዳር ከተማ መቐለ ኣቶ ረዳይን ፍስሓ ንሬድዮ ኤፍኤም መቐለ ከም ዝገለጾ ትማሊ ኣብ ከባቢ 9 ፈረቓን ናይ ምሸት ኣብ ክፍለ ከተማ ዓዲ ሓቂ ላዕለዋይ በሪ ቢዝነስ ካምፕስ ሰላምን ጸጥታን ከተማ መቐለ ንምዝራግ ህዝቢ ከተማ መቐለ ንምሽባርን ተልእኾ ብዘለዎም ሓይልታት ጥፍኣት ኮነ ተባሂሉ ዝተፈንጀረ ነታዊ ከም ዘጋጠመ ይሕብሩ። እቲ ዝተፈንጀረ ነታዊ ኣብ ህይወት ሰብ ኮነ ኣብ ንብረት ዘብፅሖ ዝኾነ ይኹን ጉድኣት ከም ዘየለን ይኹን እምበር በቲ ድምፂ ነቲ ነታዊ ህዝቢ ሰሚዑ ከም ዝሰንበደን ብምሕባር ህዝቢ ከተማ መቐለ ተረዲኡ ነቲ ዝተፈጸመ ተግባር ራዕዲ ክኹንኖ ፀዊዖም። እቲ ነታዊ ህዝቢ መቐለ ንምሽባርን በዓል 11 ለካቲት ብሰላማዊ መንገዲ ንኸይበዓልን ዝተደልዩ ተላእኽቲ ኮነ ተባሂሉ ዝተፈጸመ እዩ ዝበለ ኣቶ ረዳይን ቅድሚ ኣዋርሕ እውን ኣብቲ ሕጂ ተፈጺሙ ዘሎ ቦታ ተመሳሳሊ ናይ ራዕዲ ስራሕ ተፈጺሙ ከም ዝነበረ ኣዘኻኺሩ። ተላእኽቲ ፀረ ህዝቢ ዝኾኑ ሓይልታት ኣብ ትሕቲ ቁፅፅር ንምውዓል ምስ ዝምልከቶም ናይ ጸጥታ ኣካላት ብምትሕባር ፖሊስን ሚሊሻን ከተማ መቐለ ትኹረት ሂቡ ይሰርሕ ኣሎ ከም ዘሎ እውን ኣረድዩ። ኣማኻሪ ፖለቲካዊ ቀርኒ ኣፍሪቃ ኣብ ቤት ፅሕፈት ቀዳማይ ሚኒስትር አብ ኣሕመድ ዝኾነ ኣቶ ጌታቸው ረዳ ትማሊ ኣብ ማሕበራዊ ገጹ ንኣቶ ጀዋር መሓመድ ዝነቅፍ ቁልዕ ደብዳቤ ጽሒፉ። እቲ መልእኽቲ እንኳዕ ደስ በለካ ሓው ጀዋር፣ ቀዳማይ ሚኒስተር ብሕታውን ምፅራር ምስ ናይ ነዊሕ ግዜ ስትራቴጂካዊ ረብሓታት ኢትዮጵያ ዝሰማማዕ ነቐፌታ ምትሕንፋጽ ዘደንቕ እዩ። ኣብ መንጎ ፖለቲካን ዘሎ ፍልልይ ካብ ምፍላይ ናጻ ኣይከውንን እዩ። ሃገራዊ ረብሓታትን ኣብዘን ዝሓለፈ ሒደት መዓልታት ንስኻ ሓደ ግዜ መሻርክቲ ቀዳማይ ሚኒስተር ዝነበርካ ሕጂ ግን ብርቱዕ ነቐፌታ ንኢትዮጵያ ኣብ ከባቢ ግጭት ሱዳን ስትራቴጂካዊ ረብሓታት ንምሕላው ተጋጋሚ ኣጥቂዕካ ገሊኡ እቲ ዝርግሖ ጸብጻብ እውን እተካፍሉ ሓሳብ ንበይኑ ቁኑዕ ክኸውን ይኽእል እዩ። እንተኾነ ግን ነቲ ንሕሳብ ኢትዮጵያ ዘቐርጽ ዝሰፍሐ ስትራቴጂካዊ ሃዋህው ከይጠቐስካ ኢኻ ተቕርቦ። ጭብጥታት ካብ መዋቕር እተፈለየ ስትራቴጂ ድማ ብቐሊሉ ናብ ውጉይ ዛንታ ክኸይድ ይኽእል እዩ። ኢትዮጵያ ኣብ ጽዑቕ ጂኦፖለቲካዊ ዞባ ከም ዘይንቀሳቐስ ተዓዛቢ ክትከውን ኣለዋ ኢልካ ተኣምን ዲኻ? ውድድር እቲ ኣብ ሱዳን ዝካየድ ዘሎ ዝሐዝን ፍጻሜ ብናይ ወጻእ ጣልቃ ምእታው እናገደደ ይኸይድ ኣሎ። ኢትዮጵያ ግን ንረብሓታታ ኣብ ምስዓብ ፍልይቲ ኣይኮነትን። ኢትዮጵያ ካብ ዝኾነ ይኹን ኣብ ዞባናን ወፃእን ዘለዋ ሃገራት ብምኽንያት ዘይምርግጋእ ሱዳን ዝያዳ ክትጠፍእ እያ። ብምስላዊ ኣዘራርባ ኣብቲ ፀወታ ናይ ባሓቂ ቆርበት ኣለዎ። ግብፅን ካልኦት ዞባታት ተዋሳእቲ ገለልተኛታት ኣይኮኑን። ነቶም ዝመፅዎም ተዋጋእትን ምሕጋዝ ኣንፈት እቲ ግጭት ብንጥፈት ይቆርፁ ኣለዉ። ንገዛእ ርእስኻ ከም ፖለቲከኛ ተጠባቂ ጌርካ ኢኻ እትርያ። እንተኾነ ግን ኣቃውማኻ ንቋንቋ ሃገራዊ ድሕነት ስትራቴጂካዊ ረብሓ ከም እትጸልእ እዩ ዝሕብር።
ኣብ ሓደ ዞባ ናይ ውክልና ውድድር ዶብ ስግርን ድሕነትን ስግኣት ከምኡውን ኣብ መንጎ ተጻባእቲ ሃገራዊ ዜሮ ድምር ምንቅስቓስ ከምዚ ዝኣመሰለ ምቁራጽ ምውርዛይን ኣይኮነን እቲ ሓላፍነት ልዕሊ ዝኾነ ድማ ዝለዓለ ስልጣን ክረክብ ዝደሊ ዝኾነ ይኹን ሰብ መንግስቲ ባዕሉ ዝነደደ መሬት ኣብ ምውሳድ ክጥንቀቕ ኣለዎ። መንግስታት ክቀየሩ ከለዉ ስትራቴጂካዊ ጂኦግራፊ ግን ነቓጺ እዩ። ናይ ኢትዮጵያ ናይ ነዊሕ ግዜ ሃገራዊ ረብሓታት ካብቲ ፓርቲ እተፈለየ እዩ። መራሒ ሰሜን ኮርያ ኪም ጆን ኡን ንጓሉ ተተካኢቱ ክትከውን ከም ዝመረፃ ትካል ስለያ ደቡብ ኮርያ ትማሊ ሓሙስ ንኣባላት ባይቶ ኣብ ሃገሩ ዝገበሮ ፀብፃብ ሓቢሩ። ብዛዕባ ጓል ኪም ብዙሕ ዝፍለጥ ነገር የለን። ኣብ ዝሓለፈ ኣዋርሕ ኣብ ጎኒ ኣባኣ ኮይና ዝተረኣየት ኮይና ኣብ ዝሓለፈ ወርሒ መስከረም ናብ ቤጂንግ ኣብ ዝገበረቶ ዑደት ሓዊሱ ንፈለማ እዋን ናብ ወፃኢ ሃገር ዝገበረቶ መገሻ ኣብ ጎኒ ወለዳኣ ኮይና ኣብ ዓይኒ ካሜራታት ዓለም ተረእያ ነይራ። ዴንማርክ ኣብ ህዝባዊ ቦታታት ከም ብርቋ ዝኣመሰሉ ሙሉእ ገጽ ዘለዎም መጋረጃታት እገዳ ብወግዒ ብምትግባር ኣብ መላእ ኤውሮጳ ብዛዕባ ውህደት ሃይማኖታዊ ናጽነት ሃገራዊ መንነት ክትዕ ዳግማይ ኣቃጺላ። እቲ ፖሊሲ ኣብ ቅድሚ ህዝቢ ገጽ ዝሽፍን ክዳውንቲ ዝኽልክል ኮይኑ ንጥሕሰት ሕጊ ድማ መቕጻዕቲ ይወሃብ። ደገፍቲ እቲ ትስጉምቲ ማሕበራዊ ምትእስሳር ጸጥታን ባህላዊ ውህደትን ዘተባብዕ እዩ ይብሉ። ኣብ ህዝባዊ ህይወት ርኡይ ገጽ ምልላይ ኣገዳሲ እዩ ይብሉ። ኣብቲ እቲ እገዳ ንኣስላም ደቂ ኣንስትዮ ብዘይ መጠን ዝጸሉ ምዃኑ ብምቅዋም ኣብ ሃይማኖታዊ መግለጺ ውልቃዊ ናጽነትን ስክፍታታት የልዕል። ጉጅለታት ተጠባቕቲ ሰብኣዊ መሰላት እውን ከምዚኦም ዝኣመሰሉ ሕግታት ብሓቂ ውህደት ዘዕብዩ ድዮም ወይስ ኣብ ክንድኡ ምፍላዮም ይዕምቑ ክብሉ ይገልጹ። ሓያሎ ሃገራት ኤውሮጳ ኣብ ዝሓለፈ ዓመታት ተመሳሳሊ እገዳ ኣተኣታትን ምዃነን ዴንማርክ በይና ኣብዚ ኣገባብ ኣይኮነትን። እዚ ሰፊሕ ጉዳይ ኣብ መንጎ ባህላውን ልምድታትን ዓለማዊ ምሕደራን መሰላት ውሑዳት ኣብቲ እናተፈላለየ ዝኸይድ ዘሎ ሕብረተሰብ ዝቕፅል ዘሎ ወጥሪ ዘንጸባርቕ እዩ። እምበኣርከስ ክቡራት ተኸታተልና ናይ ሎሚ ነበረ መደባትና ነዚ ይመስል። ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድመኩም። ሰላም ወሰናይ።